مزمور داوت معرف 4 وأملاخ صدقي كأوي كلخو ملسلي بتصببا أرحبك لي إيخا دنقصلي إمو صلوتي سمع أتوم دك أسب كبريسي كون كسع ماز إيو زحسر كسع ماز كنخنتو نتيفتو حصوتون تدليو እግዚአብሔር ግና ነቲ ደጊ ኸም ዝሓረዮ ፍለጡ እግዚአብሔር ናቡ እንተ ጠራዕኩ ይሰምዕ እዩ ኮርዩ እሞ ኣይተአብሱ ኣብ መደቀሲኹም ልብኹም ኣመርምሩን ስቕ በሉን መስዋዕቲ ጽድቂ ሰውኡ ኣብ እግዚአብሔር ድማ ተወከሉ ብዙሓት ንሰናይ መን እዩ ዘርኤና ይብሉ ኣለዉ wo እግዚአብሔር ብርሃን ገጽካ አብርሃልና ካብቲ እቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ አንበርካ wo እግዚአብሔር ንስኻ በይንኻ ኢኻ ብድሓን እትሕድረኒ እሞ ብሰላም እግምሰስን እድቅስን ኣለኹ መዝሙር ዳዊት ምዕራፍ 5 وእግዚአብሔር ንቃላተይ ጽንበሎ ንሐሳበይ አስተውዕሎ ናባኻ ጽሊ ኣለኹ እሞ ወንጉሰይን አምላኸይን ድምጺ ጥርዓነይ አድህበሉ ወእግዚአብሔር አንጊህካ ንድምጸይ ትሰምዖ ኢኻ አንጊሄ ልበይ ናባኻ አቅኒዐ አማዕዱ ኣለኹ ብረሲእነት ባህ እትብል አምላኽ ኣይኮንካን እሞ እኮይ ምሳኻ ኣይሓድርን ትዕቢተኛታት ኣብ ቅድሚ ገጽካ ኣይቆሙን ንገበርቲ እከይ ዘበሉ ትጸልኦም ሓሶት ንዛረቡ ተጥፎም እግዚአብሔር ንደመኛን ንጠባርን ይፍንፍኖም እዩ ኣነ ግና ብብዝሒ ሳህልኻን ናብ ቤትካ ኻኣቱ ብፍርሃትካ ናብ ቅድስቲ መቕደስካ ኣቢለ ክሰግድ እየ ወእግዚአብሔር ብምኽንያት ተጻና ጸንተይ ብጽድቅኻ መርሓኒ ንመገድኻ ኣብ ቅድመይ መድምዳ ኣብ ኣፎም ቁም ነገር የልቦን እሞ ውሽጦም ጥፍኣት ጎረሮኦም ክፉት መቃብር እዩ በመልሓሶም የቀባጥሩ wo ኣምላኽ ኮንኖም ኣብ ምኽሮም ይውደቑ ካባኻ ዓልዮም እዮም እሞ ብብዝሒ ኣበሳኦም ኣባርሮም ኣባኻ ዝዕቆቡ ኩሎም ግና ይተሓጎሱ ንስኻ ኣጽሊልካዮም ኢኻ እሞ ንዘለዓለም እልል ይበሉ ንስምካ ዘፍቅርዎ ድማ በኣኻ ይፈስሁ ንጻድቕ ትባርኾ ኢኻ እሞ ወእግዚአብሔር ከምታ ብዋልታ ብጸጋ ትኸቦ መዝሙር ዳዊት ምዕራፍ 6 ወእግዚአብሔር ብኩራኻ ኣይትግናሓኒ بحرقتك دما ايتقصعني وእግዚአብሔር ማህሚነ እየሞ መሐረኒ ወእግዚአብሔር ዓጽምተይ ተሸቢረን እየን እሞ አጥዕየኒ ነፍሰይን አዝያ ተሸቢራ ንስሐኻ ወእግዚአብሔር ክሳዕ መዓዝ ወእግዚአብሔር ተመለስ ንነፍሰይ አናግፋ ምንቲ ምሕረትካ አድሕነኒ ኣብ ሞት ዝዝክረካ የልቦን እሞ ኣብ ሲኦልከ መን እዩ ዘመስግነካ ኣነ ብህታ ሰልኬ ለይቲ ንመደቀስ ርሕሶ ንመንጸፈይ ብንብዓተይ ከጠልቅዮ ኣለኹ ዓይነይ ብሓዘን ተበላሸወት ብሰረ ሁላቶም ተጻረርተይ ተኣርግ ኣላ እግዚአብሔር ንድምፂ ብኽያተይ ሰሚዕዎ እዩ እሞ ኣቱም ገበርቲ እከይ ኩላኻትኩም ካባይ ረሓቁ እግዚአብሔር ንምህለላይ ሰሚዕዎ እግዚአብሔር ንጸሎተይ ክቕበሎ እዩ ኩላቶም ጸላእተይ ክሓፍሩ እምብዛ ክሽበሩ ንድሕሪት ክምለሱ ብድንገት ክሓፍሩ እዮም